ሰላምታና ንዓኹም ክቡራት ተኸታተልቲ ናይዛ ቻነል። ኣብ ኣክራ ጋና ኣብ ዝሰላሰል ዘሎ ሻምፒዮን ቅድድም ብሽክለታ ኣፍሪቃ እትሳተፍ ዘላ ንተቐዳደምቲ ናትናኤል ብርሃነ፣ ሄኖክ ሙሉእብርሃን፣ ሜሮን ተሾመ፣ ናሆም ዘርኣይ፣ ኤፍሬም ገብረሂወት፣ ኣኽሊሉ ኣረፋይነ፣ ዩኤል ሃብተኣብን ሚልክያስ ቅዱስን ዝሓቖፈት ብኣሰልጣኒ ሳምሶም ሰሎሙን እትቕለስ ዘላ ሃገራዊት ጋንታ ኤርትራ ብረቡዕ 8 ለካቲት ኣብ ዝተኻየደ ናይ ጋንታ ናይ ግዜ ውድድር ካልኣይ ደረጃ ብምሓዝ ብሩር መዳልያ ከም ዝዓተረት ተፈሊጡ ኣሎ። ኣብቲ ናይ 36 ኪሎ ሜተር ውድድር ሃገራዊት ጋንታ ኣልጀርያ ቀዳመይቲ ብምዃን ተሸላሚት ወርቂ መዳልያ ክትከውን ክኢላ ነይራ። ንሃገራዊት ጋንታ ኤርትራ ተኸቲላ ድማ ሃገራዊት ጋንታ ሩዋንዳ ሳልሳይ ደረጃ ሒዛ ውድድራ ፈጺማ። ኣብቲ ናይ ጋንታ ናይ ግዜ ውድድር ሄኖክ ሙሉእብርሃን፣ ኣኽሊሉ ኣረፋይነ፣ ናሆም ዘርኣይን ሚልክያስ ቅዱስን ማልያ ሃገራዊት ጋንታ ኤርትራ ወድዮም ዝተሳተፉ ተቐዳደምቲ ነይሮም። ነዚ ኣመልኪትና እምበኣር ክቡራት ተኸታተልትና ንሓፈሻዊ ኩነታት ሃገራዊት ጋንታ ብሽክለታ ኤርትራን ዘመዝገበቶ ውጽኢትን ሎሚ ሓሙስ ንእተካይዶ ውድድራን ኣመልኪቱ ጋዜጠኛ ስፖርት ዓብደልወሃብ መሓመድ ኣማን ከቕርበልና እዩ። ንከታተል። ከምዚ ብቐጻሊ ክጥቀስ ዝቐነየ ኣብ ዋና ከተማ ጋና ኢና ንርከብ ዘለና። ኣብዚ እዋን እዚ እቲ ምድላዋት ናይ ካልኣይ መድረኽ ናይቲ ውድድር ቻምፒየን ኣፍሪቃ 2023 ንመበል 19 ግዜ ዝካየድ ዘሎ ቻምፒየን ኣፍሪቃ ንርከብ ኣለና። ኣብዚ ውድድር እዚ ትማሊ ሃገራዊት ጋንታ ኤርትራ ናይ ጋንታ ውድድር ኣካይዳ ነይራ። ኣብዚ ናይ ጋንታ ውድድር ኣርባዕተ ተቐዳደምቲ ናይ ሃገራዊት ጋንታ ኤርትራ ተሰሊፎም ነይሮም። ንሳቶም ከኣ ሄኖክ ሙሉብርሃን፣ ናሆም ዘርኣይ፣ ኣኽሊሉ ኣረፋይኔ፣ ሚልክያስ ቅዱስ እዮም። ኣርባዕተ ተቐዳደምቲ እዚኦም ንኤርትራ ወኪሎም ኣብ ናይ ጋንታ ክሮኖሜተር ን36 ኪሎ ሜትር ዝኸይድ ውድድር እዮም ተሳቲፎም። እቲ ውድድር ሓደ ራሕቂ ናይ መወዳደሪ ቦታ፣ ካልኣይ ንባዕሉ ክሊማ ክብድ ዝበለ ክሊማ ዘለዋ ሃገር እያ። ዳርጋ ምስ ናይ ባጽዕ ኩነታት ዝመሳሰል ክሊማ ዘለዋ ሃገር እያ። ስለዚ እቲ ውድድር ደንጉዩ ምጅማሩ ሓደ፣ ካልኣይ እቲ ክሊማ ዝነበሮ ጸቕጢ ክልተ፣ ሳልሳይ እውን እዞም ኣቐዲምና ዝጠቐስናዮም ተቐዳደምቲና ማለት ተቐዳደምቲ ሃገራዊት ጋንታ ኤርትራ ብጀካ ሄኖክ ሙሉብርሃን እቶም ሰለስተ ትሕቲ 23 ዓመት እዮም። እዚ ክንብል ከለና ከዓ ኣቐዲሞም ኣብ ከምዚ ዓይነት ውድድራት ምስ ኣቐዲሞም ዓሚ ኣብ ተኻየደ ኣብ ሸርመ ሼክ ተኻየደ ውድድር ምናልባት እንተዘኪርናዮ ድምፂ በዓል መን እዮም ንሃገራዊት ጋንታ ኤርትራ ወኪሎም ኢልና እቶም ምኩራት ብፍላይ ከ ኣብ ኮሮኖ ዝያዳ ተመክሮ ዝፀንሖም ተቐዳደምቲ እዮም ክውክልዋ ፀኒሖም። ኣብዚ ኣብ ኣክራ ዋና ከተማ ጋና ግን ትሕቲ 23 ዝዕድሚኦም ተቐዳደምቲ ሰለስተ ማለት ናሆም ዘርኣይ፣ ኣኽሊሉ ኣረፋይነን ሚልክያስ ቅዱስን ክሳተፍ ከላ እቲ ዝያዳ ተመክሮ ነበሮ ሄኖክ ሙሉብርሃን ጥራሕ እዩ። ኣብዚ ውድድር እዚ እታ ሃገራዊት ጋንታ እቲ ካብኣ እዞም ተቐዳደምቲ እዚኦም ካብኦም ዝሕተት ኩሉ ዓይነት ምድላዋት ኣካይዶም ኣብ ውድድር ተራኺቦም። ከምዚ ክጠቕሶ ዝፀናሕኩ ግን እንታይ እዩ ሓደ ራሕቂ ናይ መወዳደሪ ቦታ ጥራሕ ዘይኮነ እቲ ክሊማ ዘለዎ እቲ ኣተሓሕዛ እቲ ቦታ መጥወዪ ቦታ ንባዕሉ ንሓንቲ ሃገራዊት ጋንታ ዝኣክል ቻምፒዮን ኣፍሪቃ ተባሂሉ ተቐዳደምቲ ኣበይ በፂሖም ኣበይ ጥወዩ ምልክት ዘይብሉ ዳርጋ ናይ መወዳደሪ ቦታ እዩ ነይሩ ትማሊ። ስለዚ ኣብዚ ሎማዓንቲ ዝካየድ ውድድር ዝያዳ ተኣሪሙ ክቐርብ ተስፋ ንገብር። ኣብቲ ናይ ትማሊ ዝተረኽበ ውፅኢት ሃገራዊት ጋንታ ኤርትራ ካልኣይ ደረጃ ሒዛ ተዓዊታትሉ ማለት እዩ። እዚ ካልኣይ ደረጃ ክንብል ከለና ግን ምስ መን ተቐዳዲማ እያ ወይ ምስ መን ተወዳዲራ እያ ካልኣይ ደረጃ ምፍላጥ ከዓ ኣዝዩ ኣገዳሲ ኮይኑ ይስምዓኒ። እዚ ክንብል ከለና ነመኽኒ ወይ ዝያዳ ስለ ካልኣይ ዝወፃና ከምዚ ንብል ኣለና ኣይኮነን። እንታይ ደኣ ዝያዳ ምስ ሃገራዊት ጋንታ ኣልጄርያ ንልዕሊ 12 13 ዓመት ኣብዚ መዳያት እዚ ንነዊሕ እዋናት ክወዳደሩ ዝፀንሑ እታ ቀዳመይቲ ሃገራዊት ጋንታ ኣልጄርያ እትምራሕ ጋንታ እዮም ተሰሊፎም። እዚ ማለት ከዓ ዕዘዲን ላዕቃፍ፣ ኣነሲሚ፣ ሓምዛ ኣማሪ፣ ሓምዛ መንሱሪ እዚኦም ዳርጋ ካብ 2007 2008 ጀሚሮም ኣብ ቻምፒዮን ኣፍሪቃ ይኹን ኣብ ዙር ኤርትራ ኣብ ካልእ ውድድራት ዝያዳ ንፈልጦም ነበርና ተቐዳደምቲ እዮም። ስለዚ እታ ሃገራዊት ጋንታ ኣልጄርያ ቀዳማይ ዘለዉ ተፃወታ ኣኽቲታ ኣብቲ ውድድር። ስለዚ ናይ 12 13 ዝኸውን ካልእ ፍልልይ ቀዳማይ ክትወፅእ ከላ ሃገራዊት ጋንታ ኤርትራ ካልኣይ ደረጃ ሒዛ ማለት እዩ። ኣብዚ ዝያዳ ክንጠቕሶ ንደሊ እንታይ እዩ? ኣብዚ እዋን እዚ ሃገራዊት ጋንታ ኤርትራ እንታይ ዓይነት መደባት ሒዛ እያ ትጓዓዝ ዘላ? ሃገራዊት ጋንታ ኤርትራ ኣብዚ እዋን እዚ ሰለስተ ኣርባዕተ መደባት ሒዛ ትጓዓዝ ኣላ። እሱ ከዓ ሓደ ሱታፌኣ ኣብ ቻምፒዮን ኣፍሪቃን ነቲ ቅድሚ ሕጂ ክምዝገብ ዝፀንሐ ዓወታትን ንምዕቃብ ሓደ፣ ካልኣይ ነቲ ኣብ ዝመጽእ ዘሎ ዓመት ዝጽበያ ዘሎ ኦሎምፒክ ዝኸውን መእተዊ ነጥቢ ክተመዝግብ ስለ ዘለዋ፣ ተቐዳደምታ ከዓ ዝያዳ ኣብቲ ናይ ክላሲካል ውድድራት፣ ዝያዳ ኣብቲ ዓበይቲ ውድድራት ቱራት ክሳተፉ ስለ ዘለኻ፣ በቲ ካልኣይካ ብበዝሒ ተፃወቲ ናብ ፕሮፌሽናል ሰዲድካ እውን ነጥቢ ምእካብ፣ ሳልሳይ እውን ኣብ ቱራት ናይ ኣፍሪቃ ምስታፍ ማለት እዩ። ስለዚ ነዚ ሰለስተ ኣርባዕተ መደባት እዚ ከተተግብር እንተኾንካ፣ ዝያዳ ብዝሒ ዘለዎም ተፃወቲ፣ ብዝሒ ዘለዎ ውድድራት ክሳተፍ ምዃንካ፣ ከም ዘለውካ ተፃወቲ ንዝያዳ ነዚ ውድድራት እዚ ብኸመይ ጌርካ ትጥቀመሎም ማለት እዩ። ኣብዚ እንተሪእና ሃገራዊት ጋንታ ኤርትራ ዝበዝሑ 60-70 ሚእታዊት ናይታ ኣቐዲሙ ኣብ ጋቦን ዝተሳተፈት ሃገራዊት ጋንታ ዝነበሩ እዮም ማለት እዩ። እዚኦም ማለት ሓሙሽተ ተፃወቲ ኣብ ጋቦን ተሳቲፎም ትኽ ኢሎም ናብዚ ይመፁ ኣለዉ። ዝያዳ ሕጂ ከዓ ንፅበዮ ናትናኤል ብርሃነ ማለት እዩ። ምስ ቱርካዊት ጋንቱ ክወዳደር ፀኒሑ ነዚ ናይ ፅርግያ ውድድር ንክፅንበረ ነዚ ሃገራዊት ጋንታ ገና ኣይተፀንበረን ኣሎ። ክፅንበራ ትፅቢት ይግበር ማለት እዩ። ኣብዚ ሕጂ እንታይ እዩ? እታ ሃገራዊት ጋንታ ካብ ግዜ ናብ ግዜ ፕሮፌሽናል በቂዓ ጥራሕ ዘይኮነስ ኪኖ ፕሮፌሽናል እውን ካልእ መደባትካ ዝያዳ ነቲ ፕሮፌሽናል ዘሎ ዝያዳ ከመይ ጌርካ ተሐይሎ ተበርትዖን፣ ነቲ ተሳታፊኻ ከመይ ጌርካ ተዕዝዞን፣ ነቲ ከተመዝግቦ ዝፀናሕካ ዓወታት ከዓ ከመይ ጌርካ ትሕልዎን ዳርጋ ኣብ ከቢድ ጥምጥም ትርከብ ዘላ ሃገራዊት ጋንታ እያ። ኣብዚ ናይ ሎም መዓልቲ ውድድር ናይ ውልቂ ውድድር፣ ኣሰልጣኒ ሃገራዊት ጋንታ ኤርትራ ሳምሶም ሰሎሙን ንክልተ ተፃወትቲ እዩ መሪፁ ዘሎ። ንሄኖክ ሙሉ ብርሃንን ከምኡ እውን ኣኽሊሉ ኣረፋይነ። ዝያዳ ነዚኦም ክልቲኦም ተፃወትቲ ኣብቲ ናይ ውልቂ ክሮኖሜትር ከም ቀዳመይቲ ሓፂቦም ኣብዚ ውድድር ክኣትዉ እዮም። ዝያዳ ኣብዚ ትማሊ ምስ ዝተፈላለዩ ተቐዳደምቲ ናይ ሃገራውያን ጋንታት ኣፍሪቃ ኣብ ነዕልለሉ ነበርና፣ ኣብ ነዘራርበሉ ነበረ እዋናት ሃገራዊት ጋንታ ኤርትራ ከመይ ትርእይዋ? እንታይ ትፅቢታትኩም? እንታይ እዩ ዝያዳ ትፅበይዎ ነገር ምስ በልናዮም፣ ብፍላይ ዕዘዲን ላቓብ ናይ ኣልጄርያ እንታይ ኢሉ? ዝያዳ ንፅበዮ ሄኖክ ሙሉ ብርሃን እዩ ዝያዳ ንሕና ደስጋኣና እምበር ካልኦት ኢሉ እዩ። ስለዚ ኣብዚ እዋን እዚ ድሮ ኣብ ልዕሊ ሄኖክ ሙሉ ብርሃን ዝተፈላለያ ጋንታት ጠመተን ገይረን ኣለዋ። እዚ ከዓ እቲ ተፃዋታይ እቲ ሒዝዎ ዘሎ ቁመና፣ ሒዝዎ ዘሎ ብቕዓት፣ ሒዝዎ ዘሎ ደረጃ ንባዕሉ ናይ ዓሚ ቻምፒየን ኣፍሪቃ ምዃኑ ንባዕሉ ዓብዪ ደረጃ ስለ ዝኾነ ተጠማቲ ይገብሮ። ከምኡ እውን ኣኽሊሉ ኣረፋይነ ናብ ምስ ኢንተርማርሽ ናይ ዲ ጋንታ ወይ ፊዲን ቲም ምህላው እውን ንባዕሉ እዚ እውን ሓደ ደረጃ ስለ ዝኾነ ኣብዚ ናይ ሎም መዓልቲ ዝካየድ ውድድር ዓብዪ ትፅቢት ኣለና ኣብዞም ክልተ ተቐዳደምቲ እዚኦም። እቲ ኣቀባብላ ናይ ብሓቂ ነቲ እቶም ፌደሬሽን ቅድድም ብሽክለታ ኣፍሪቃ ወይ ካክ ክገብርዎ ዝግብኦም፣ ፌደሬሽን ቅድድም ብሽክለታ ጋና ዘይገበርዎ ነገራት እዞም ኤርትራውያን እዚኦም ምግባሮም ንዓና ከም ፍሉይነት ደስ ዘሕደረና ሞራል ዘስነቐና ኮይኑ ይስምዓኒ። ስለምንታይ ንነዊሕ እዋናት ብፍላይ ኣብ ኤርፖርት ንልዕሊ 5 ሰዓት ተፀቢዮም ነታ ሃገራዊት ጋንታ ንምቕባል ዘካየድዎ ፃዕርታት እዚ ኢልካ ክትገልፆ ኣይትኽእልን ኢኻ። ኤርትራዊ ኣብ ዝሃለዎ ሃልዩ ምስ ሃገሩን ምስ ህዝቡን ዘለዎ ፍቕሪ ቃላት ዝስእነሉ ኣጋጣሚ እዩ። ምክንያቱ ውርድ ምስ በልካ እንታይ ኢኻ ትፅበ? ንስኻ ከም ጋሻ ሓደ ናይ ፌደሬሽን ናይ ጋና ወይ ከዓ ሓደ ተወካሊ ናይቲ ፌደሬሽን ናይ ኣፍሪቃ ኣብቲ ኤርፖርት ሃልዩ ተቐቢሉ ከምቲ ኣንሕና ኣብ ኤርትራ ውድድራት ክካየድ ከሎ ንገብሮ ኣቀባብላ፣ ንገብሮ ኣተሓሕዛ ኣብዚ ከምኡ ዓይነት ነይሩ ክትብል ኣይትኽእልን ኢኻ ጨሪሽካ። ስለዚ እዚ ነገራት እዚ የለን እናተባህለ ከሎ ግን ነዞም ኤርትራውያን እዚኦም ዝገበርዎ ኣቀባብላ ፍሉይ ነይሩ። ሓደ ወላ ዋሕዲ ይሃልዎም፣ እቲ ዋሕዲ ግን ኩሉ ግዜ ውሑዳት ኮንካ ጥሙርን ሓያልን እንተኾንካ ምውህሃድ ተልይካ ክትዕወት ከም ትኽእል ዳርጋ እዚኦም ኤርትራውያን እዚኦም ደርኣይኖ ኮይኑ ይስምዓኒ። ዋሕዲ ነይርዎም፣ ዋሕዲ ግን ምኽንያት ኣይኮነን። እንታይ ዳ ዝያዳ ውሒድካ ከዓ ከመይ ጌርካ ትጥርነፍ፣ ከመይ ጌርካ ትወሃሃድ፣ ከመይ ጌርካ ከዓ ነቲ ዝፅበየካ ዘሎ መደብ ተሰብሮ። ውሑዳት እዮም ግን ነተን መካይን ባንዴራ ኤርትራ ሸሊሞም ተዛልዮም መፂኦም ናይ ሃገራዊት ጋንታ ኤርትራ ማልያ ገይሮም መምፅኦም ባንዴራታት ሒዞም መምፅኦም ን5-6 ሰዓት ክትፅበ ከለኻ ማዕረ ክንደይ እዞም ኤርትራውያን እዚኦም ተዳልዮም ከም ዘለዉ ትማሊ ንባዕሉ ካብ ንግሆ ነበረ ሰዓታት ብሰንኪ ካክን ፌደሬሽን ቅድድም ብሽክለታ ጋና ዝፈጠሮ ግዕዘይ ክንብሎ ሓይሽ ካልእ ወይ ሓንቲ ቃላት ክትስእነሉ ኢኻ። ምክንያቱ እዚ ቻምፒዮን ኣፍሪቃ ከንሱ መሕደሩ ይኹን ገለ መለዩ ግን ብጣዕሚ ደሰክፈካ እዩ፣ ደሰክፈካ እዩ። ስለዚ ኣብ ከምዚ ህሞት እዚ እውን ነዚ ኩሉ ዘሎ ሁሚዲቲ ዘሎ ረስኒ ተፃዊሮም ሙሉእ መዓልቲ ምሳና ኣብቲ መወዳደሪ ቦታ ምውዓሎም ጥራሕ ዘይኮነ ውድድር ምስ ተወደአ እውን ምሳና ስጋዕ ሆቴል ከብፅሑና ምኽኣሎም ናይ ብሓቂ እዞም ኤርትራውያን እዚኦም ቃላት ጥራሕ ኢኻ ትስእነሎም። ፍቱዋት ተኸታተልቲ ናይዛ ቻነል፣ ትሕዝቶና ኣብዚ ፈጺምና ኣለና። ዓወት ንሃገራዊት ጋንታ ብሽክለታ ኤርትራ እናተመነና፣ ኣብ ዝቕጽሉ ውጽኢታት ናይዛ ሃገራዊት ጋንታ የራኽበና እናበልና፣ ከም ወትሩ ላይክ ብምግባር ምትብባዕኩም ክትቡና፣ ኮመንት ብምሃብ ድማ ዘለኩም ርእይቶን ነቐፌታን ክትጽሕፉልና እናተላበና ክንፋነወኩም ኢና። ሰላም ወሰናይ ኩም ኢና። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደደበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀ፣ ልዑል ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።